داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبسو موزيك قربلكم سناي مكتال إثيوبيا موتابؤو أف فيسبوك زترد أمان الساي أمودا تحدار كل تشحن عصر شمونتن تمهارا يونيفرسيتي موتي درجة كم كل جزيز قبرون لمدز قبرون داي عركة محزا سدران توسخ دما كزناقعن جزي خحلفن بموبال أما حبراوي مرقب بوزهان فيسبوك بمتاو صحفات كنببن سئلتات كرن جميرو أب كتما أديس آبا إثيوبيا العلواي درجات مرتزات إنع زنبرة شعود 19 عامات موتي درجة أب فيسبوك كم تزحسبو نعرك محزان كالإن لتفوتات زيكونا عزيزة سنبد متابقو زرد سئليو تعزيبو موتي درجة متابقو سوات بزعبو سلستزاربو زيكونا استردأ بجركانة تقاتلو أب قدنا تدربيو زر إسئل بمنبارو كاب حنقولو زي حاسس عزيزة سنبدن رعد زفترلون أكاد أمينيرو نرسو سئل موتابوي مسرعخو عزيزة تريفة أزيو أسنبيدو نيبل أبو موتي أقدمو أبال بايتو زنبرو خوينو أفسقت للو جزي أم حدار يونيفرسيتي نيرو نسو أم عرب أورومياك قتلن كلو مقتلئو مغنيات دما زي رجوع بوليتيكا إثيوبيا زدرخو منبارو تقليتو اتزبو آسا اتموتابو موتي درجة زرسلي بوزحات سبات تدقاقامي أب قطعات فيسبوكي لتقفن إما أرحم بمنبارو درقا أب كله تزرقحو أتمن السي أب فيسبوك أبزا أتولو سئل أبوو إيرانيرو من السي موتي درجة موتابوو كي أخلو ومودما سئلو أب فيسبوك تلتفو دحيرو كاب فيسبوك نمئلايز وصدلو تعرن زفت أرولو سنة أمراوي تغطن أزيو خمزهاسيو نمع كنزينا BBC أبزهبو مقلتي حبيرو موتي درجة كاب مجمرتات حيزو سئلبؤو أبزر أهلو نفيسبوك زد قلل كوبانيا ميتا نتسئلي كاليو ترعان مالت ريبورت كاي قبرن تنبرة اتو كوبانيا جن كاليو كالن أب كندقو تسئلي من مليسي بازحنيرو نربعة عامت دما أب قطعات فيسبوك تسانيحو موتي درجة موتابؤو زر اسئلي أبزر أهلو قاتامي قتلتي نتموت زتنبولو زلو خيني سمعو بمبارو أزيو أغنزاو خمس نبرة إيقلت أب محبراوي مرخب وزهان فيسبوك محبر سم قوتسار قودة تلتفوتات زخونة أطلت سبات زر اسئلي وي فيديو مسزهلو بتقلب أبالا سدرابيت كإلا 5 قبريوم زحبرو انتخونا أب موت أبو موت درجة بتيحوم كأليو 4 عامات يوسيد اللوم إزي دما أتمحبراو مرخبي أب إثيوبيا يخون أفريقيا كاب قودة نقرات المكل خال زأكل تعري قبر كمزيلو يحبر أب إثيوبيا زتنحى بوليتيكاو زي مرقا زفترو قتل السبات كفتسام تنحيو نزي كوينات تقراي توسيخو زقبرو زنبرو قتلتات دما أب فيسبوك يتعانو بمنباروم اتمحبراو مرخبي بختقلتو زتقم نايزموتو سبات سئلتات ملينيرو أقدمو أبراهام معرق استبهال من السي أبوو بسنكي أب فيسبوك استوعاو عتل أن مكالع مننتن كم استقاتل بمقلات كوبانيا ميتا نقديات الإي كوينات تقراي بحافش دما إثيوبيا $3 بليون كحساك خفل أبيت فردكينا كسيسولو أبراهام معرق أبوو بروفيسور معرق أمار برها أب يونيفرسيتي كمهر دحر مقال نقازان أتوى بموتور سايكل بستوطحو زي تفلتو عطوات كم استقاتل يزقلت نسو أبو قدم مقتالو أب فيسبوك نمنتو نادراشون زقلت لطفو تتكيعو 5 نبرة فيسبوك نتلطفو قاليو استقبرة تدقاقا متساوعتن ترعانن سمع إذني كم زي رخبة بسانكو دما أبو 5 قتلة يحبر كوبانيا ميتا بزعبات خصة حاتيتو أبزهبو ملسي كامل لهز بإثيوبيا 10 مئتاوي تراي فيسبوك زتك أمكان تخونة تسأل إزو قسقسو نمكتالن نايتسأل إيميل اختات نمدمساسن نلأختم نمقادن ቋንቋታት አምሓርኛ ኦሮሞ ሶማልን ትግርኛን ሰባት ቆፂሩ ይሰርሕ ከም ዘሎ ገሊጹ እንተኾነ አብርሃም ማዕረግ ኣብ ዝሃቦ መግለጺ ብፌስቡክ ተቆፂሮም ዝሰርሑ ተቆጻጸርቲ ኣዝዮም ውሕዳት ብምዃኖም ኣድማዓነቶም ኣዝዩ ውሱን ከም ዝኾነ ከም ውፅኢቱ ናይ ጽልኢ መልእኽታት ክእለ ኣብ ዝግበር ጥርዓናት ቅልጡፍ ግብረ መልሲ ከም ዘየለ ሓቢሩ አብርሃም ማዕረግ ስም ኣቦ ይኹን ካልኦት ናይ ጽልኢ ግዳያት ፌስቡክ እንተዘይወፅእ ወፂኡ እውን ብእዋኑ እንተዝእለ أبوي بهوت محلو إلي أمن فيسبوك وقعوي أغريتا كحتتن نقديات شللتنتو كحساك خفلن كم زلوو يقلت
أقدموا أبريدي إيرنا أبز مدب زخم استقلت فيسبوك نكونات إثيوبيا كم زوعوا تقليص نيرو قال بقالو فيسبوك زيكونه نتكونات غوحيرو تتقمتي نتمحبراو مرخبي بزي غبو تتقيماملو اتمحبراو مرخب دما غبو مقصار تتقمتي اي كايدن بزت تجبره ناي سلام زرربن سممعن كوينات تግራይ ዝተወደይ ዝመስል እንተኾነ ኢትዮጵያ ካብ ዝተፈላለዩ ፖለቲካዊ ምስሓባት ኣይተገላገለትን ዘላ ኣብ ልዕሊኡ ኦርቶዶክሳዊት ቤተክርስትያን እቲ ሃገር ተገማሚዓ ብምህላዋ ኣብ መንጎ ኣህዛብ ሓድሽ ግጭት ከይክሰት ተሰጊኡሎ ኣብ ዝሓለፈ ቀንያት ኣብ ከባቢ ሓደ ቤተክርስትያን ዕግርግር ከም ዝተላዕለን ሓደ ሰብ ከም ዝተቐትለን ክግለጽን ከሎ እዚ ኩነታት እዚ ብተንቀሳቐሲ ስእሊ ተቐሪጹ ኣብ ፌስቡክ ብምጽዓኑ ኣብ መንጎ ኣህዛብ ተወሳኺ ቁጥዐ ፈጢሩሎ ነቲ ጉዳይ ብዝምልከት ዝተፈላለዩ ወገናት ሰላማዊ ሰልፍታት ክጽውዑ ብምጅማሮም ድማ መንግስቲ ኢትዮጵያ ንግዚኡ ኣገልግሎት መራኸቢ ብዙሃን ከም ዝሕትል ገይሩሎ ረሓቦት ኣያሎ ዝተባህለት ኣብ ኣዲስ ኣበባ ዝመደበራ ኣማኻሪትን መርማሪት ሓቅነትን ክኢላ ኣብ ኢትዮጵያ ከም ኣብ ካልእ ዓለም ኩሎም ሰባት ንመራኸቢ ብዙሃን ጽልእ ንምዝርጋሕ ዝጥቀምሎም እኳ እንትኾኑ ትካላት ማሕበራዊ መራኸቢታት ብወገነን ኣብ ኢትዮጵያ ከምቲ ዝድለ ናይ መልእኽትታት ምቁፅጻር ከም ዘይገብራያ ትነቅፍ ንሳ ፌስቡክ ትሕዝቶ ልጥፎ ዝከታተሉ ክኢላታት እኳ እንተሃለዎ ኩሎም ኣርሒቆም ኣብ ኬንያ ከም ዝሰርሑን ምስሉ ኩነታት ኢትዮጵያ ከምቲ ዝድለ ጥቡቕ ዝምድና ከም ዘይብሎም ኣብ ክንዲ ሃሰሲሎም ዝከታተሉ ድማ ኣብ ዝቕበልዎ ጥርዓናት ጥራይ ዝሰርሑ ብምዃኖም ሓያሎ ኣሉታዊ ትሕዝቶ ዘለዎም ልጥፎታት ከይተደምሰሱ ንነዊሕ ከም ዝጸንሑ ትገልጽ ዝበዝሕ ተጠቃሚ ድማ ሕማቕ ርእዩ ጥርዓን ናይ ምቕራብ ልምዲ ዘይብሉ ብምዃኑ ነቲ ነገር ከም ዘጋድዶ ትሕብር ፌስቡክ ወርሓዊ ኣስታት 3 ቢልዮን ሰባት ንጥፋት ተጠቀምቲ ከም ዘለዎ ይግለጽ እዚ ማሕበራዊ መራኸቢ መድረኽ ሚልዮናት ሰባት ንእወታዊ ጥቕሚ ዘውዕልዎ እኳ እንትኾኑ ጉጉይ ሓበሬታ ንምሃብን ጽልኢ ንምዝራውን ናይ ዝጥቀሙሉ ሰባት ቁጽረውን ውሑድ ኣይኮነን ዳርጋ ኩሎም ማሕበራዊ መራኸቢታት ክጅምሩን ከለው ንእወታዊ ጥቕምታት ንምዓሎም እዮም ዝብገሱ እንተኾነ ተጠቀምቲ ናብ ዘይተደለየ ናብ ናይ ምልዓል ጽልኢ ምስዋር ናይ ሓሶት ሓበሬታን ካልአን ይቐይርዎም እቶም መራኸቢታት ብዘይካ ከም ቋንቋ እንግሊዝ ዝኣመሰሉ ዓበይቲ ቋንቋታት ንንኣሽቱ ቋንቋታት ዝመምን ትሕዝቶ ኣለልዩ ዝኣሊ ኮምፒተራዊ መሳርሒ ዘይብሉ ብምዃኑ ብሰባት እዩ በብሓደ ዝእለ እዚ ድማ ምስ ብዝሒ ተጠቃሚ ክመጣጠን ኣይክእልን እዩ ፌስቡክ ኣብዚ ሕጂ እዋን ኣብ ትሕቲ ሜታ ዝተባህለ ንኢንስታግራም ዋትሳፕን ካልእን ማሕበራዊ መራኸቢ ዘጠቓልል ኩባንያ ተጠርኒፉ ንጥፈታቱ ኣብ ምክያድ ይርከብ ኣብ 2004 ማርክ ዙከርበርግ ምስ መምሃርቱን ብጾቱን ብምዃን ማሕበራዊ መራኸቢ ፌስቡክ ምሂዙ ኣብቲ እዋንቲ ተምሃራ ዩኒቨርሲቲ ሃርቫርድ ዝነበረ ማርክ ዙከርበርግ እቲ መራኸቢ ብዙሃን ክምህዞን ከሎ ንተምሃሮ ዘመሃረላ ዝነበረ ዩኒቨርሲቲ ዝራኸቡሉን ዝመያየጡሉን እዩ ክኸውን ሓሲብዎ ኣብ ሓፂር ዓመታት ግን ህቡብ ስለ ዝኾነ ናብ ካልኦት ዩኒቨርሲታት ልሒሙ ኣይጸንሐን ፌስቡክ ኣብ 2006 ኩሉ ካብ 13 ዕድመን ላዕሊ ክጥቀመሉ ክፉት ኮይኑ ቀጺሉ ዓርከ መሓዛ ኣዝማድ ስድራ ቤት መቕርብ ደቂ ዓዲ ብሓፈሻ ድማ ኣህዛብ ዝራኸቡሉን ዝመያየጡሉን መድረኽ ኮይኑ ቀጺሉ ናብ ሓበሬታ ዝወሃበሉ ፖለቲካ ይኹን ካልእ ማሕበራዊ ጉዳያት ዝመያየጠሉ ማእከል ማዕቢሉ እቲ ዘሕዝን ነዚ ሓያሎ ሓንጎል ዝፈሰሶ ምህዞ ገለ ሰባት ናብ ዘይተደለየ ጥቕሚ የውዕልዎ ምዃኖም እዩ ፕሬዚደንት ቦያ መበል 9 ዓመቱ የብዕል ኣብ መወዳእታ ወርሒ ታሕሳስ 2022 ዋዕላ መራሕቲ ሃገራት ኣፍሪቃን ኣሜሪካን ኣብ ሕቡራት መንግስታት ኣሜሪካ ተኻይዱ ነይሩ ኣብቲ ዋዕላ ካብ 54 ሃገራት ኣፍሪቃ ዕድመ ዝተገብረሎም ናይ 49 ሃገራት መራሕቲ ተረኺቦም ነይሮም ሓደ ካብቶም መራሕቲ ኣብቲ እዋን ወዲ 89 ዓመት ዝነበረ ፕሬዚደንት ፖል ቢያ ተረኺቡ ነይሩ እንተኾነ እቲ ናይ ዕድመ በዓል ጸጋ መራሒ ኣብ መንጎ እኩባት ሰባት መደረ ክስምዕ ምስ ትነግሮ ሃለዋቱ ጥፊኡ ኣበይ ከም ዘሎን ንምንታይ ኣብቲ ቦታ ከም ዝመፀን ኣይፈልጥን ነይሩ ፕሬዚደንት ፖል ቢያ መደረ ክስምዕ ምስ ተነግሮ ንሓደ ካብቲ ሓጋገዝቱ ንምንታይ ኣብ ዘለኹ እዞም ኣብ ቅድመይ ዘለዉ ሰባት መን እዮም ንምንታይ ኣነ መደረ ክስምዕ ተደልዩ ካብዞም ኣኺበኛታት ኣገዳሲ ሰብ ኣሎ ድዩ
كبل حتيتو تحقاقازي إتي بريزيدنت أبزهابو ملسي أو أقدست مرحت اللو بريزيدنت بول كاغامي أكاديميخا مدر سمعو حجي ترتانات كايو مدر تسمع مايكروفون توهي بكالو ولا خوفي الكاتزارب كبلو تسمعو كاتسيلو بريزيدنت بول بيا نقل دقايق زند حرمبال أبقد مساب بزين براس تنفيسو داقماي نمنتاي أبقد مؤكبات سوات كمزلو حاتيتو عندنا دما بتحقاقازيو مبرتو هيبو بريزيدنت بول بيا لا مرسع عمام حيزو كخوني خاليو ارقانا سنفون كخوني خال إذ خلتيو مخنيات بمقبار قبل علتي نعد مبعال تقا مرحي كتلاقز زي حلاف النتاويو قون نمنتايو اتمراحي كساواو كم زي درجة زودق نربع عمت أبقرشا سلطان كوف بالدليو نسو انت دليون مقربو ولداتو يخون بعالت بيتو يأغلقا زبل مخري أيهوان ديوم بزبل حالو كاميروناوين وردت كم استسمعهم كقلتو غنيوم بريزيدنت بول بيا أبقى الممزناتاتو مرحت على من معكنا الزينان ننفسون هاجرون زوار التكبار لحرم فتسامو يا أخلكا زترفع دميخا تروتين يخوينكا بسلام يحلفويلو زمخورو ويزاقددو ينبران قد خوينو بقدمة مالسوني مبل 9 عمتو بمبعال مقور حبستي قريسو እቲ ፕሬዝደንት ነፍስኹ ቆጻጸረሉ ኣብ ዘይክእል ደረጃ በፂሑ ኣብ ስልጣን ይቕጽል ምህላው ንሱ ኣብ ስልጣን ክጸንሕ ዝደልዩ ተረባሕቲ ኣካላት ከም ዘለውን ንዑ ከም ፎርማ ኣብ ስልጣን ኣቐሚጦም ብድሕሪት ነቲ ሃገር ዝመርሑ ከም ዘለዉ ክጥርጠር እንከሎ ኢማኑኤል ፍራንክ ቢያ ሓደ ካብኣቶም ምዃኑን ስልጣን ኣቡኡ ክርከብ ይቀራርብ ከም ዘሎን ይግለጽ ሓያሎ ደገፍቲ እቲ ፕሬዝደንት ስእሉ ዘለዎ ማልያታት ብምልባስ ኣብ ጎደናታት ብምውጻእ ንዓመቱ ክጽምብሉን ከለው ሓያሎ ድማ ብፍላይ ጋዜጠኛታትን ኣብ ወጻእ ሃገር ዝነብሩ ካሜሮናውያንን ዝተሰምዖም ዘይዕግበት ይሕብሩ ኣለዉ ጥንታዊት ካሜሮን ተመቓቒላ ኣብ ትሕቲ ዝተፈላለዩ ንኣሽቱ ንግስነታትን ጭቃ ዓድን ትመሓደር ነይራ ኣብ 1868 ወርማን ዝተባህለ ኣብ ሃምቡርግ ጀርመን ዝመደበሩ ትካል ኣብ ካሜሮን ናይ መጀመርታ መኻዚኖ ሰሪሑ ነዚ እግሪ ተኽሊ ስዒባ ጀርመን ኣብ ካሜሮን ሙሉእ ብምሉእ ብምእታው ካብ 1884 ክሳብ ብቐዳማይ ኩናት ዓለም እትሰዓር 1914 ን30 ዓመት ገዚኣታ ድሕሪ ጀርመን ፈረንሳን ብሪጣንያን ንካሜሮን መቓቒለን ክገዝኣ ጀሚረን ክሳብ መጀመርታ 1960ታት ድማ ጸኒሐን ናይ ፈረንሳ ካሜሮን ኣብ 1960 ናይ ብሪጣንያ ድማ 1961 ነጻ ብምውጻእ ሓቢረን ሓንቲ ሃገር ኮይነን ናይ መጀመርታ ካሜሮን ካብ መግዛእት ፈረንሳ ነጻ ክትወፅእ ዝገበረ ጸኒሑውን ነታ ኣብ ትሕቲ እንግሊዝ ዝነበረት ኣሕማዱ ኣሂጆ ናይ መጀመርታ ፕሬዝደንት ኮይኑ ክሳብ 1982 ን20 ዓመት መሪሑ ኣብ ፈረንሳ ዝለዓለ ህዝባዊ ሕጊ ዝቐሰመ ቦልፊያ መጀመርታ ጠቕላሊ ጸሓፊ ፕሬዝደንት ድሒሩ ካብ 1975 ክሳብ 1982 ቀዳማይ ሚኒስተር ካሜሮን ኮይኑ ተመዚዙ ኣብ ሕዳር 1982 ፕሬዝደንት ኣሕማዱ ኣሂጆ ብፍቓዱ ካብ ስልጣኑ ብምእላዩ ቀዳማይ ሚኒስተር ዝነበረ ቦልፊያ ብዘይ ሓፈሻዊ ምርጫ ተኪዎ ድሒሩ ኣብ 1984 ብዘይ ውድድር ንበይኑ ኣብ ዘካየዶ ምርጫ ብ99.98 ሚእታዊት ተዓዊቱ ኣብቲ ሃገር ብዙሕነት ሰልፍታት ብምእጋድ ሓንቲ ሃገር ሓንቲ ሰልፊ ኣብ ትሕቲ ዝብል ኣምር ሃገራዊ ሓድነት ካሜሮን ብዝብል ሰልፊ መሪሕዋ ብድሕሪ እዚ ኣብ ነፍሲ ወከፍ ዝተኻየደ ምርጫ ብዓብላሊ ድምፂ ተዓዊቱ እናተባህለ ክሳብ ሎሚ ን40 ዓመት ኣብ ስልጣን ኣሎ ፕሬዝደንት ፖል ቢያ ብብዝሒ ኣብ ህዝባዊ ኣኼባታት ዘይሳተፍ ካብ ህዝቢ ክኽወል ዝመርጽ ባሕታዊ ተባሂሉ ዝግለጽ ኣብ ቅዋም ብዘተኣታተው ምቅያር እቲ ፕሬዝደንት ናይ ሓጋግን ፈጻምን ኣካል መንግስቲ ክቆጻጸር እንከሎ ፈራዲ ኣካል እውን ነጻዩ ይበሃል ዳ እምበር ብዘይናቱ ፍቓድ ዘሕልፎ ውሳነ የለን በዚ ድማ እቲ ፕሬዝደንት ፍጹም ውልቀ መላኽ ክኸውን ኣኽኢልዎ ወዲ 9 ዓመት ፕሬዝደንት ቡያ ክሳብ 2035 ማለት ንዝመጽእ 12 ዓመት ዝቕጽል ናይ ምዕባለ መደባት ከም ዘለዎ እዩ ዝገልጽ ብህይወት እንተጸኒሑ እቲ መራሒ ክሳብ ወዲ 102 ዓመት ዝኸውን ኣብ ስልጣን ክጸንሕ መደብ ኣለዎ ደኺመ ወይ ኣኽለኒ ዘብርየኒ የድልየኒሎ ዝብል ኣምር የብሉን
ኣብ 2011 ኣብ ፕሬዝደንታዊ ምርጫ ኣንጻሩ ዝተወዳደረት ካህዋላ ዝተባህለት ፖለቲከኛ ኩነታት ፕሬዝደንት ክትገልጽ እንከላ ቡያ ኣብ 50 ዓመቱ ፕሬዝደንት ኮይኑ ኣብ ስልጣን ምስ ደየበ ኣብቲ እዋን ዝነኣሰ ፖለቲከኛ ብምንባሩ ሓያሎ ካሜሮናውያን ርግኣትን ዲሞክራስን ከስፍን ብልሽውና ኣወጊዱ ንካሜሮን ናብ ብልጽግና ክመርሓዩ ዝብል ተስፋ ከም ዝነበሮም ትዝክር ንሳ ንባዕላ ደጋፊቱ ከም ዝነበረት እንተኾነ ድሕሪ ናይ 14 ዓመታት ፍጹም ተስፋ ከም ዝቆረጸት ትገልጽ ፖል ሾታ ዝተባህለ ህቡብ ጋዜጠኛን ንቓፊ መንግስትን ብወገኑ እቲ ፕሬዝደንት ብፍላይ ኣብ ዳሕሮት 20 ናይ ስልጣን ዕድሚኡ ብኩሉ መለክዒታት ጸጥታ ቁጠባ ሜድያ ሓሳብ ካብ ነጻ ምግላጽን ካልእን ካሜሮን እናተዳኸመ ከም ዝመጸ ይገልጽ ጋዜጠኛታት ሓቂ ብምዝራቦም ጥራይ ከም ዝእሰሩን ዝግረፉን ድማ ይሕብር ሓደ ካብቲ ንካሜሮን ኣብ ትሕቲ ተነቃፊ ናይ ጸጥታ ኩነታት ዘእተዋ መጥቃዕታት ቦኮ ሓራምን ኣምቦዝያ ብእንግሊዝ ተገዚኣ ዝነበረት ክፋልቲ ሃገር ክትንጸል ዕጡቓት ዝገብሮ ዘለዉ ምንቅስቓሳትን እዩ ምዕራብ ኣፍሪቃ ብዝተፈላለዩ ፖለቲካዊ ግጭታት ክሕመስ ካሜሮን ብተዛማዲ ደሓን ዝኾነ ጸጥታ ኩነታት ዘለዋ እያ ነይራ ምምጻእ ዕጡቓት ቦኮ ሓራም ኣብ ሰሜን ከምኡውን ድሌት ምንጻል ግዝኣት እንግሊዝ ነበር መንግስቲ ብሰበብ ጸጥታን ድሕነት ሃገርን ዝቀናቐንዎ ፖለቲከኛታት ኣብ ምሕቃቕ ይጥቀመሉ ከም ዘለውን ይኽሰስ ኣስታት 27 ሚልዮን ህዝቢ እትውንን ካሜሮን 260 ናይ ገዛእ ርእሳ መበቆላዊ ቋንቋታትን ላህጃታትን ክልዋን ከሎ ካብ ገዛእቲ ሃገራት ዝተወርሰ ቋንቋታት ፈረንሳን እንግሊዝን ወቃዓዊ ቋንቋ እዩ 80 ሚእታዊት ካብ ህዝቢ እቲ ሃገር ኣብ ልዕሊ ቋንቋታት ኣዲኦም ቋንቋ ፈረንሳ ክዛረቡን ከለው 20 ሚእታዊት ድማ ቋንቋ እንግሊዝ ይዛረቡ ተዛረብቲ ቋንቋ እንግሊዝ ዝኾኑ ኣህዛብ እቲ ሃገር ግን ብፖለቲከኛታት ተዛረብቲ ቋንቋ ፈረንሳ ንዝተናወሐ ግዜ ናይ ፖለቲካዊ ማሕበራውን ቋንቋውን ኣድልዎ ክገጥሞም ከም ጸንሐ ብምግላጽ ከማርሩ ጸኒሖም ፕሬዝደንት ፖል ቢያ ድማ ንመረረኦም ዝሰምዕ እዝኒ ብዘይምሃቡ ናይ ማዕርነት ሕቶኦም ናብ ግጭት ከምርሕ ከም ዝደፋፍኦም ይገልጹ ተዛረብቲ ቋንቋ እንግሊዝ ብተወሳኺ ተዛረብቲ ቋንቋ ፈረንሳ ቀስ ብቐስ ቋንቋ እንግሊዝ ብቋንቋ ፈረንሳ እናተክእዎ ናይ ምውሃድን እቲ ሓደ በቲ ካልእ ናይ ምውሓጥን መስርሕ ይካይዱ ከም ዘለዉ ይኸሱ ክስታቶምን ምረቶምን ብምግላጽ ኣብ 2017 ብማሕበራት መምህራንን ጠበቓታትን ክኢላታት ሕግን ሰላማዊ ሰልፍታት ክካየድ ጀሚሩ እቲ ሰላማዊ ሰልፍታት ናብ ህዝቢ ብምልሓም ክዓቢ ድሕሪ ምጅማሩ ናብ ግጭት ኣምሪሑ ፖለቲከኛታትን ሰበስልጣን ጸጥታ እቲ ሃገርን ነቲ ሰላማዊ ሰልፍታት ኣብ ክንዲ ኣብ ጣውላ ኮፍ ኢልካ ብምርዳእ ብሓይሊ ክፈትሕዎ ብምጅማሮም እቲ ሰላማዊ ሰልፍታት ናብ ብረታዊ ቃልሲ ክሰግር ተገዲዱ ብምህላው ሰላምታ ሃገር ዝበኣሰ ብኩናት ሓድሕድ ከይሕመስ ስጋት ኣሎ ኣብ 1961 ኣብ ሞንጎን ገዛእ ርእሶም ከም ፍራንክፎን ዝቆጽርዋ ተዛረብቲ ቋንቋ ፈረንሳን ንገዛእ ርእሶም ከም አንግሎፎን ዝቆጽርዋ ተዛረብቲ ቋንቋ እንግሊዝን ፌደራላዊት ሪፐብሊክ ካሜሮን ከም ሓንቲ ሃገር ከም ዝቆማ ኣቐዲሙ ተገሊጹሎ ብመሰረት ኣብቲ እዋን ዝተነድፈ ቅዋም ክልቲኡ ቋንቋታት ብማዕረ ወግዓው ክኸውን ኣብ መንጎ ክልቲኡ ወገናት ብማዕረ ናይ ስልጣን ምምቕራሕ ክትግበርን ፌደሬሽን ዝቆመ ክልቲኡ ወገን ብማዕረ ርእሰ ምሕዳር ክህልዎን ካልእን ዝብል መብፅዓ ተኣትዩ እንተኾነ ካብ ፍራንክፎን ማለት ተዛረብቲ ፈረንሳ ዝነበረ ፕሬዝደንት ነበር ኣማዱ ኣሂጆ ኣብ 1972 ነተቆይሙ ዝነበረ ፌደሬሽን ብምፍራስ ማእከላይ መንግስቲ ኣቆይሙ ድሕርዚ ቀስ ብቐስ ብቅዋም ተበፂሑ ዝነበረ ስምምዕ ክፈርስ ጀሚሩ ንዑ ስልጣን ዝተቐበሎ ፕሬዝደንት ፖል ቢያ ንገዛእ ርእሱ ፍራንክፎን ኮይኑ ካብ 1980 ክሳብ 1990 ናይ ሓንቲ ሰልፊ ስርዓት ብምትእታው ካልኦት ሰልፍታት ዓፂው ንሰልፍታት ተዛረብቲ ቋንቋ እንግሊዝ አንግሎፎን ናይ ፖለቲካዊ ሱታፊ ዕድል ከሊኡ በዝን ካልእን ተዛረብቲ ቋንቋ እንግሊዝ ዛጊት ዝግብኦም ስልጣን ከመቃርሑ ኣብ ልዕሊ ዘይምኽኣሎም ኣብያተ ፍርድን ትምህርትን ከምኡውን ምምሕዳራቶም ብቋንቋ ፈረንሳ እናተዓብለለ ብምምፅኡ ሕጉሳት ኣይነበሩን ኣብ ዝተፈላለየ እዋን መሰሎም ክሕሎ ክጠልቡ ድሕሪ ምጽናሕ ከምቲ ኣቐዲሙ ዝተጠቕሰ ካብ 2017 ንድሓር ናብ ግጭት ዘምርሕ ዘሎ ተቃውሞታትን ብረታዊ ቃልስን የካይዱለዉ እቶም ብረታዊ ቃልሲ ጀሚሮም ዘለው ተዛረብቲ ቋንቋ እንግሊዝ ዝነብሩሉ ንደቡባዊ ምዕራብ ካሜሩን ካብቲ ሃገር ብምፍላይ ኣምቦዝያ እትበሃል ሃገር ክምስርቱ ምዃኖም ይገልጹ
መንግስቲ ካሜሩን ቅድሚ ኩነት ብዝርብ ክፈትሖ ዝኽእል ዝነበረ ሕቶ ህዝቢ ዕሽሽ ብምባሉ ከም ውፅኢቱ እቲ ሃገር ኣብ ክልተ ናይ ምምቃል ሓደጋ የንጸላልዎ ኣሎ። እዚ ብሰንኪቲ ፕሬዚደንትን ዝመርሖ መንግስትን ዝተኸተሎ ፖሊስን ዝሰዓበዩ ሕጂ ድማ ናይቲ ፕሬዚደንት ኸይኣክል ሓያሎ ሰዓብቱ ወዱ ፍራንክ ቡያ ፕሬዚደንት ኮይኑ ክትክእ እናበሉ ኣብ ማሕበራዊ ሚድያ ፕሮፓጋንዳ ጀሚሮም ኣለዉ። ፍራንክ ቡያ ነጋዳይ ብዙሓት ፖለቲካ ዘይነጥፍ ዝመስል እኳ እንተነበረ ገለ ምውዓውዓቲ ቀጺሉ ንሱ ክመርሓና ኢና ንደሊ ክብሉ ጀሚሮም ምህላዎም ካብ 2025 ኣብ ዝካየድ ፕሬዚደንታዊ ምርጫ ክሳተፍ ተኽእሎ ከም ዘሎ ይግለጽ ኣሎ። ተወሳኺ ዝሓለፈ ሰሙን ኣብ ቱርክን ሶርያን ብዝተኸስተ ምንቅጥቃጥ ምድሪ ብዝፈጠሮ ምፍራስ ኣባይቲ ዛጊት ልዕሊ 36,000 ሰባት ከም ዝተቐትሉ ክረጋገጽ እንከሎ 10,000 ድማ ቆሲሎም ኣለዉ። ብፍርስራስ ዝተጸቕጡሞ ብህይወት ክህልው ናይ ዝኽእሉ ሰባት ህይወት ንምድሓን ካብ ዝተፈላለያ ሃገራት ዓለም ዝተዋጽኡ ክኢላታት ናብ ቱርክን ሶርያን ክኸዱ እንከለዉ ኣፍሪቃዊት ሃገር ቡሩንዲ ብወገና ጉጅለ ክኢላታት ናብ ቱርክ ልኢኻ። እቶም ክኢላታት ኣብ ምድሓን ሰባትን ዳግመ ህደሳ ብምንቅጥቃጥ ዝተጠቕዐ ከባቢታት ተዋፊሮም ክሰርሑ ምዃኖምን ኣቐዲሞም ኣብ ናይ ህጹጽ ሓደጋ እዋን ናይ ኣድሕን ስራሕ ክሰርሑ ብፍሉይ ዝሰልጠኑ እዮም። ደቂ ሰባት ይኹኑ ናይ ቀረባ ኣዝማድ ደቂ ሰብ ሓደ ከም መሳርሒ ዝጥቀሙሉ ዝነበሩ እምኒ ብሊሕካ ንሃድን መቕደዲ ቆርበት መምተሪ ስጋን ካልእን ምጥቃም እዩ። ወዲ ሰብ ይኹን ከም ኒያንደርታል ዝኣመሰሉ ናይ ቀረባ ኣዝማዱ ድሕሪ ዕንፀይቲ ከም መሳርሒ ዝተጠቕሙሉ ነገር እንተሃልዩ እምኒ እዩ። ሓንጎሎም እናማዕበለ ኣብ ዝመጸሉ እዋን እምኒ ጨዲድካ በሊሕ ብምግባር ንመሳርሒ ውዒሎሞ። ኣብ ዝቐረባ እዋን ኣብ ኬንያ ዝተገብረ ኩዕታ ኣሳት 2.9 ሚልዮን ዓመት ዝገበረ ኣዝዩ ዝጠንተወ ምዃኑ ዝተነገረሉ ዝተጸርባ ኣማን ተረኺቡ። እቲ ኣማን ኣብቲ ከባቢ ዝነበሩ መበቆል ወዲ ሰብ ወይ ቅድሚኡ ዝነበሩ ፍጡራት ይጥቀሙሎም ከም ዝነበሩ ክግለጽ እንከሎ እዚ ድማ ነቲ ወዲ ሰብ ኣብ ምብራቕ ኣፍሪቃ ይመበቆሉ ዝብል መጽናዕታዊ ምርምር ከም ዘራጉዶ ተገሊጹ። ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ።